ዝኾነት ሓንቲ ካልኣይቲ ሽግር ኣጋጢምዋ እንድሕር ርኢና፣ ክንዲ ንተሓባበር መሊስና ከም ናተይ ኣይኮነን ወይ ንዓይ ኣይምልከተንን እዩ ዝዓይነት፣ ወይ ድማ ንሳ እያ በደለኛ፣ እዚ ኣጋጢምዋ ዘሎ ዝግባኣ እዩ ዝብል ዓይነት ኣተሓሳስባ ስለ ዘለና፣ ነዚ ኸኣ ንኽልወጥ ኢለ ተበጊሰ መፂአ። ዓመፅ ዝተፈላለየ እዩ ዘሎ፣ ዝተፈላለየ ዓይነት ዓመፅ እዩ ዘሎ። ንዓይ ዘጋጠመኒ ዓመፅ ድማ ስነ ኣእምራዊ ዓመፅ ማለት እዩ። ፀቕጢ ናይ ስነ ኣእምራዊ ዓመፅ ተፈፂሙ ኣብ ልዕለይ። ያ እቲ ስነ ኣእምራዊ ዓመፅ እንታይ ነይሩ? ምፍርራሕ፣ ከምኡ ድማ ተነፅሎ፣ ካብ ቀረብትኻ ሰባት ትንፀል፣ ካብ ቤተሰብካ ትንፀል። ሽዑ ፍርሒ ኣሎ። ድደለኻዮ ነገር ክትገብር ኣይትኽእልን ኢኻ። ከምዚ ድኸውን ዋላ ወፂኤስ ነብሰይ፣ ወፂኤስ ዘይኣምነሉ ግዜ ነይሩ ማለት እዩ። ሓንቲ ንፍዕቲ ሰብ እያ ነይራ ኣብ ዓዲ ኮላ ማለት እዩ። ንስድራኣ ትኣሊ፣ ትሰርሕ፣ ትወፍር፣ ኩሉ ነገር ትደልዮ ትገብር ሰብ እያ ነይራ። ድሕሪኡ ተመርዕያ ማለት እዩ ናብዚ ዓዲ ክትመፅእ፣ ምጥርናፍ ስድራ ቤት መፅያ ማለት እዩ። ሽዑ ትጥንስ ማለት እዩ። ንትምህርቲ ዕድል ገለ ከይገበረት ኮላ ኣጋጣሚ ስወ ጠኒሳ፣ ስጋዕ ትሓርስ፣ ገለምታት ክትመሃር ብዙሕ ኣይከኣለትን። ያኒ ብምሉእ ብምሉእ ናብ ሰብኣ ፅግዕተኛ እያ ኮይና ዘላ። ንሱ ይኸይድ ምስኣ ቆፀራ whatsoever ዝኾነ ነገር ተሎ ንሱ እዩ ምስኣ ዘብል። ኣብቲ ትምህርቲ ክትመሃር ሕጂ ሰባት ረኺባ፣ ከምዚ ኤርትራውያን ደቂ ኣንስትዮ ድዮም ደቂ ተባዕትዮ ረኺባ፣ ምስኦም ትዘራረብ፣ ሓበሬታታት ትለዋወጥ፣ ከምዚ ከምዚ እንታይ ኣሎ፣ ናይ ቆልዑት ነገር እንታይ ኣሎ፣ ገለ መሊታት ብዙሕ ነገር ትሓትት ማለት እዩ። ሞር ከምዚ ኢንዲፐንደንት፣ ከምዚ ሓበሬታታት ንዓዲ እንዳፍለጥቱ ክትከይድ ምስ ጀመረት ከኣ ነዚአን መሓዙት እዚአን ጥዑያት ኣይኮኑን፣ ግደፍ እዮም። እዚኦም ከምዚኦም። ሕጂ ከምኡ ክብሎ ከሎ ግን ከምዚ ብሓይሊ ተጠቂሙ ወይ ገለ ኣይኮነን። ከምዚ ምሻሎ ዝፈትወካ ሰብ፣ ንዓኻ ዝሓልየልካ ሰብ ቀሪቡ እዩ ከምኡ ዝብላ። ኖ፣ ኖ፣ በጃኺ እዚኦም ከምዚ ዝብሉ፣ ከምዚ ከምዚ ዓይነት ዝኾኑ ሰባት እዮም። ከምዚ ዝኾኑ፣ ከምዚ ከምዚ እዮም። እዚኦም በቃ ሓዳር ዘየብሉ ሰባት እዮም። እዚኦም ከምዚ ዘይገብሩ ሰባት እዮም። እዚኦም ፍቱሓት እዮም። እዚኦም ምሻሎ ብዙሕ ኣብነታት እንተቕረብካ መቸም ሰብ ተኽፍኦ። ሕጂ ገለ ገለ ሰባት ነይሮም እንታይ ይብሉኒ? ንምንታይ ኣሚንክዮ? እቲ ክኣምኖ፣ ንሓደ ነገር ክትኣምንዮ ኮኒ ፕሮሰስ እዩ፣ ሓደ ፕሮሰስ እዩ ዝገብር። ብኸመይ ጀሚሩ? በቃ ሓደ ዘይኮነ ሓሳብ ወይ ድማ መፈራርሒ ዝኸውን ሓሳብ ኣምፂኡ፣ ነቲ ሓሳባት መስረጆ ዘለዎ፣ መስረጂ ዘለዎ ብዛዕባ ባክግራውንድ ናትኪ፣ ህይወትኪ፣ ብዛዕባ ስድራኺ ኣፅኒዑ ዝመፀ ሰብ እዩ ነቲ ታሪክ ሰሪሕዎ ማለት እዩ። ሕጂ በቲ ከምኡ እውን ቴሌፎን ኣብ ገዛ፣ ናይ ገዛ ቴሌፎን ይድወል፣ ኣንኖውን ማለት እዩ። ቁፅሪ ዘይብሉ ካብ ፅርግያ ክኸውን ይኽእል። ይድወለኒ፣ ሃሎ ክብል ከሎ ከዓ ዝምልሰለይ ዘየለ። ሽዑ ምስቲ እሱ ዛንታ ዝነግረኒ፣ ምስቲ እሱ ዘፍርሕ ዛንታታት ዝነገረኒ ማለት፣ ድሓር ምስቲ ዝድወል ዝነበረ ቴሌፎንን ኩሉ ተተሓሒዙ ጭንቀት ገብረለይ ጀሚሩ። ከምኡ እዩ ጀሚሩ ማለት እዩ። ሕጂ እቲ እንታይ እዩ ዝድወለኒ ዘሎ ቴሌፎን ኣንኖውን ክብል ከለኹ፣ ንሳቶም እኮ እዮም እቲኦም ሰባት፣ እቲኦም ንዓኺ ዝደልዩ ዘለዉ። ብኸመይ ገይሮም ህይወትኪ ክዘርጉ ወይ ድማ ህይወትኪ ከጥፍኡ ዝሓስቡ ዘለዉ ሰባት እዮም ይብለኒ ማለት እዩ። ኣበይ ከም ዘለኺ ኩሉ እዮም ዝቆፃፀሩ ገለ ኢሉኒ ማለት እዩ። ከምኡ እዩ ዝጅምር እቲ ታሪክ። ኣነ ተነፅሎ ኣጋጢምኒ። ካብ ስድራይ፣ ካብ ዝፈልጦም ሰባት፣ መሓዙተይ ዝፈትዎም ተነፂለ እየ ነይረ ኖ። ነቲ ሓቂ እውን ክፈልጦ ዕድል ኣይረኸብኩን። ምክንያቱ ሓንጎለይ ኦረዲ መሊኡ እዩ። ከምዚ ሕፅቦ ሓንጎል ማለት እዩ። ሕፅቦ ሓንጎል ተገይሩ ኩሉ ምሻለኪ ኩሉስ ሓሶት እዩ ነይሩ እቲ ታሪክ ኖ። እቲ ምዃኑ ምስ ፈለጥክዎ፣ እዚ 3 ዓመት ዝኸሰርኩ ወይ 2 ዓመት ዝኸሰርኩ ህይወተይ ክመልሶ ክእል ዶ ኣይክእልን? ፓ ወሊደ እንዴ ወይ ከምዚ ኮይነ እንዴ? እዚ ኩሉ ፕላነይ ንድሕሪት ተመሊሱ እንድዩ? ሓደ ግዜስ ከምዚ ሰብ ሓዳር ኮይኖም ዝፈልጦም፣ በዓል ቤታስ ኣብ ርእሲኣ ሰይሩ፣ ሕጂ ኣነ ከም ከዘራርባ ከማኽራ ገለ ኢለ ንደዋወል ንራኸብ ነርና። እቲኣ ሓቂ ዘረባ እቲኣ ደይርስዓ ኣብ ሓንጎለይ ኩሉ ግዜ ትመላለሰኒ። ነቲኣ ዘጋጠማ ዝበልኩ ጓል ኣንስተይትስ እንታይ ኢለያሲ፣ ኦኬ፣ እዚስ ኣጋጢሙ ኣሎ። እዚ ሓዳርክስ ኣብዚ ንኽበጽሕ ንስኺ ኢኺ ጽዒርኪ፣ ኣብዚ በጺሕክዮ ዘለኽስ ንስኺ ኢኺ። ሕጂ እዚ ኩሉ እዝስ ተስፋ ቆሪጽኪ ፋሕ ከተብልዮ ተኾንክስ፣ እታ ጓል ኣንስተይቲ ትወስዶ ዘላ ነቲ ሰብከ መን እያ? እስኺ ኢኺ ክትጽዕሪ ዘለኪ ንዕኡ ክትሕዝዮ። ኣብ ክንዲ ንዓኣ ድድግፋስ፣ መሊሰ ንዓኣ ኣብ ጸቕጢ እትየያ። ሕጂ እዛ ዘረባ እዚኣስ ኣይርስዓን እየ። ሎሚ ከምዚ ዘለኽዎ ግዜስ፣ ኣብዚ ዘለኽዎ ሕጂ ከምኡ ኣይምበልኩን። እዚ ላኪን ከይሃረመካ፣ ከየበለካ ግን ከምዚ ገይሩ ዝድምስሰካ እቲ ዝኸፍአ፣ እቲ ኤክስትሪምሊ ዴንጀረስ ዝኾነ ነገር እዩ። ኣነስ፣ ያኒ ሕጂ ከመይ ኣላ፣ ከመይ ትህሉ ይብል ኩሉ ግዜ። ግን ክሓታ ኣይደፍርን እየ ጠቕላላ። ምክንያቱ ንሕና ከም ሕብረተሰብ ተገድሰኒ፣ ንዓኻ ኣይምልከተካን እዩ፣ ናይ ካልእ ምሻ ድቂ ከምኡታት ኣለና። ስጋዕ ንዓኻ ዘይትንክፈካ ኮይኑ፣ ንዓኻ ጸገም፣ ናትካ ጸገም ኣይኮነን። ከምዚ ጸገም ኣለና። እዛ ሰብ ኣብ ውሽጣስ ኣብ ቃልሲ እያ ትነብር ዘላ። ከምዚ ኢለ ክነብር ኣይክእልን እየ ትብል እሞ፣ ብደገ ኸዓ እቲ ዝበዝሕ ሕብረተሰብ፣ ዋላ ካብቲ ፋሚሊኻ፣ ካብቲ ፋሚሊ ናይቲ በዓል ቤትካ፣ ዋላ እውን ካብ ኩሉ መሓዙትካ፣ ፈተውትኻ፣ ካብ ኩሉስ እንታይ ይመጸካ? ከምዚ ኢልኪ ክትነብሪ፣ ኣዴታትና ከምዚ ገይረን ኣሕሊፈንኦ፣ ተጸቒጠን እየን ኣሕሊፈንኦ። ኣብዚ ኸዓ ተጽዕኖ ናይ ስደት ኣሎ ተወሳኺ። ማለት ኣብ ኤውሮጳ ክትነብር ተኾንካስ ብዙሕ ትብድሆ ነገራት ኣሎ። እዚ ኸዓ ተሓጋጊዝካ፣ ተረዳዲእኻ፣ ተዘራሪብካ ዝኸውን ነገር እምበረ፣ ተጸቒጣ ጓል ኣንስተይቲ ክትጸሮ፣ ናይ ብሓቂ ከምዚ ኡንፎርሽቴልባር ወይ ከምዚ ክትገብሮ ዘይትኽእል ነገር ወይ እዋ። ክትግምቶ ዘይትኽእል ነገር እዩ ዝኸውን። ያ። ከምዚ ኣነ ዘለኽዎ ከማን ካልኦት ደቂ ኣንስትዮ ምሽ ኣለኪ፣ ከምኡ ካብ ሽግር ወፅየን፣ ሓገዝ ዝረኽባሉ መገዲ ክረኽባ፣ ብጣዕሚ ክሕግዝ እውን ደስ ይብለኒ ማለት እዩ። መጀመርታ ነቲ ነገር ምስ ኣጋጠመኒ ኣብ ዝምልከቶ ኣካል፣ ኣብ ናይ ሕጊ ማለት ከይደ፣ ኣብቲ ናይ ሕጊ ምስ ኣመልከትኩ፣ በቲ ናይ ሕጊ ድማ እሳቶም ድማ ናብተን ናይ ማሕበር ደቂ ኣንስትዮ ዝተሓጋገዛ ኣለዋ ኣብ ስዊስ፣ ኣብ ሱሪክ፣ ናብኣተን ልኢኾምኒ፣ ኣብኡ ከይደ ድማ ዳይሬክት፣ ምስተን ኣብኡ ዘለዋ ተሓጋገዝቲ ናይ ሲካትሪ ድየን፣ ናይ ስነ ኣእምራዊ ጸቕጢ ዘጋጠመን ደቂ ኣንስትዮ ብብዝሒ እየን ኣብኡ እየን ዝኸዳ። ሕጂ ኣነ ኸዓ ሓደ ሓገዝ ክረክብ ናብኡ ልኢኾምኒ ማለት እዩ። ግን ሞር ንዓይ ሓያል ክኸውን ዝገበረኒ ንሱ እዩ። እቲ ብዛዕባ እቲ ዘጋጠመኒ ነገር ከይደ ኣብኡ ምዝራበይ፣ በብመዓልቱ እንዳተቐየርኩ መፅየ፣ ነብሰይ እንዳፈለጥኩ መፅየ ማለት እዩ። ሓንቲ ጓል ኣንስተይቲ ንኸምኣ ጓል ኣንስተይቲ ክትሕግዛ እምበር ክትጎድኣ፣ ንኸይትጎድኣስ ክምሕፀን እደሊ። ንኣብነት ዝኾነት ጓል ኣንስተይቲ ሎሚ ብፀገም ኣላ፣ ፅባሕ ንግሆ ካልእ እውን ኣብኡ ኣላ። እሱ ይብል እየ። ክርእየን ከለኻ ዝዕላን እውን ኣለዋ ደቂ ኣንስትዮ ሽግር ዘጋጠመን ገለ። ክወፃ ከም ዝኽእላ እየ ግን ኩሉ ግዜ ዝዛረበን። ብዙሕ መንገድታት ከም ዘሎ ክትወፅእ ከም ትኽእል።